ማዕከን ዜና ኣልኮምፒስ ትግርኛ ኣብዞም ዝሓለፉ 2 ዓመት ምስቶም ኣቐዲሞም ልዕሊ 7 ዓመት ኣብ ፈነወ ዝጸንሑ ኣልኮምፒስ ሜድያ ብዝብል ናይ ዓረብ መደብ ክፍኑ ዝጸንሐ ትካል ብሽርክነት ክሰርሕ ከም ዝጸንሐ ዝዝከር እዩ። ኣብዞም ናይ 2 ዓመት ዕድመ ፈነወታትና ብመገዲ ማሕበራዊ ገጻትን ከምኡ እውን ብዌብሳይትናን ኣቢልና ዝተፈላለዩ እዋናዊ ሓበሬታታት ብዛዕባ ሽወደንን ከባቢኡን ኣውሮጳን ከምኡ እውን ኣብ ዓለም ዝተፈጸሙ ሓበሬታታት ብቋንቋ ትግርኛ ክንፍኑ ከም ዝጸናሕና ዝዝከር እዩ። ኣብዞም ዝሓለፉ 2 ዓመታት ክፍነዉ ዝጸንሑ መደባት ከም ዘለውዎ ኮይኖም፣ ዝመጽእ ዘሎ ወርሒ ጥሪ ናይ 2021 ግን ኣልኮምፒስ ትግርኛ ሽሙን ቅርጹን ሃርሞኒ ሜድያ ብዝብል ሽም ብምቕያር ሓድሽ መደባት ብምትእትታው ብናህሪ ኣብ ሽወደን ጥራይ ተሓጺሩ ዘይኮነስ ንመላእ ኤሮጳ ብዝሽፍን መንገዲ ፈነወታትና ክንጅምር ኣብ ጻዕሪ ጸኒሕና እንሆ ሰዓቱ ኣኺሉ በቲ ሓድሽ ሽምን መደብን ሸፈነ ናይ ሜድያን ንመላእ ኤሮጳ ክንጅምር ክንገልጽ እንከለና ብዓቢ ሓበንን ኩርዓትን ንኹሎም ናብዚ ንዘብጽሑና መሳርሕትና ከምኡ እውን ምሳና ዝተጓዕዙ ኣባላት ኣልኮምፒስ ትግርኛ ነበርን መሻርኽትናን እንዳመስገና ናብቲ ኣብ ሓድሽ ዓመት ዝፍኖ ሓድሽ መደባትን ቅርጽን ሽምን ከነሰጋግር ክንገልጽ እንከለና ብዓቢ ሓበንን ኩርዓትን ምዃኑ ነበስር። ሰላም ክቡራት ተኸታተልቲ መደብና፣ ከመይ ቀኒኹም? ሎሚ ዕለት 25 ታሕሳስ 2020 እዩ። ሎሚ ርሑስ በዓል ልደት እንዳበልኩ ንኹልኹም ኣመንቲ ክርስትና ናይ ሎሚ ትሕዝቶና ከብለኩም እየ። ናይ ሎሚ ትሕዝቶና ብዛዕባ ኣጀማምራ ሃርሞኒ ሜድያ ብዝብል ኢና ሒዝናልኩም ቀሪብና ዘለና። ናብኡ ከብለኩም እየ። ነዝን ካልእን ክትንትነና ዓዲምናዮ ዘለና መሳርሕትና መሓሪ ኣብርሃም ኣብዚ ስቱድዮ ዓዲመ ኣለኹ። ናብኡ ከብለኩም እየ። ሰናይ ምክትታል። መሓሪ ኣብርሃም፣ እንኳዕ ደሓን መጻኻ። የቐንየለይ ሙና፣ እንኳዕ ደሓን ጸናሕኪ። መሓሪ ኣብርሃም፣ ብምኽንያት በዓል ርሑስ በዓል ልደት ምስ ሙሉእ ስድራ ቤት እንዳበልኩ ብሽመይን ብስም መሳርሕተይን ርሑስ በዓል ልደት ደጊመ። የቐንየለይ ሙና፣ ንዓኺ እውን ከምኡ፣ ንኹሎም መሳርሕትና እውን ርሑስ በዓል ክብል እደሊ። እምበኣርከስ ናይ ሎሚ ትሕዝቶና ክንኣቱ፣ ኣብዚ ኣቐዲምና ዝረኣናዮ ቪድዮ ብዛዕባ ምምስራት ሃርሞኒ ሜድያ ብዝብል ኢና ክንከታተል ጸኒሕና። ብዛዕባኡ ካብ ኣቐድም ኣቢልና ድማ ብዛዕባ ኣልኮምፒስ ትግርኛ ብዝብል ቁሩብተይ ከተብርሃና ምደለኹ። ሕራይ። የቐንየለይ ሙና። ንሕና ከምዚ ሕጂ ኣብ ቪድዮ እውን እቲ ምድላው፣ ክፍሊ ምድላው ናይ ኣልኮምፒስ ውሳነ ድሕሪ ምውሳኑ እቲ መስርሕ ተወዲኡ መግለጺ ዘውጻናዮ እዩ ክንበብ ጸኒሑ። ከምዚ ዝረኣናዮ፣ መጀመርያ ግን ከምዚ ዝበልክዮ ድሕረ ባይታ ኣልኮምፒስ እንታይ ከም ዝመስል፣ ኣልኮምፒስ ትግርኛ ከመይ ኢሉ እዩ ጀሚሩ፣ ስለምንታይ እዩ ዝብል ሕቶ ምርኣዩ ኣዝዩ ኣገዳሲ እዩ። ከምዚ ኣብ ሕቶኺ ዘምጻኽዮ ኣልኮምፒስ ትግርኛ ንሕና ክንምስርቶ ከለና ኣነን ሓወይ መሳርሕተይን መጓዕዝተይን ኣብ ሞያ ናይ ጋዜጠኝነት ኻልድ ዓብዱ ብሓንሳብ ኮይንና ኢና ጀሚርናዮ ክልቴና። ንሕና ክንጅምር እንከለና ነዚ ናይ ኣልኮምፒስ ትግርኛ ክንጅምሮ እንከለና እቲ ትግርኛ ተዛራቢ ሕብረተሰብ ብዛዕባ ናይ ሜድያ ሓበሬታ ከመይ ከም ዝነበሮ፣ ኣበይ ዘተኮረ፣ እንታይ ይረክብ ነይሩ ዝብሉ ሕቶታት ኣብ ነዊሕ ጉዕዞ ናይ ስደትና ወይ እውን ኣብ ዓዲ እውን ጋዜጠኛታት ስለ ዝነበርና ሕብረተሰብ እንታይ ዓይነት፣ ኣብ ዝኾነ ዓዲ፣ ኣብ ዝኾነ ትነብሮ ዓዲ ሓደ ሕብረተሰብ ብቋንቋኡ ሓበሬታ ክረክብ ባህርያዊ መሰል እዩ። ኣብ ሽወደን ከኣ ሓደ ካብቲ ዴሞክራሲያውን ሰብኣውን መሰል እዩ ሓበሬታ ናይ ምርካብ። ብፍላይ ከኣ በደ ቋንቋ ክኸውን እንከሎ ከኣ ንዝያዳ ንኹሉ ሰብ ቀሊል ክኸውን ይኽእል እዩ ነቲ መነባብሮኻ ዝብል ሓደ ንሱ ከም ቀንዲ ዕላማ ነይሩ። ብሓፈሽኡ ድሕረ ባይታ ናይቲ ትግርኛ ተዛራቢ ኣብ ስደት ብሓፈሽኡ ሽወደን ከም ተመክሮና ዝረኣናዮ እቲ ሕብረተሰብ ብዝተፈላለየ መንገዲ መብዛሕትኡ ከኣ ኣብ ፖለቲካዊ ጎስጓሳት፣ ፖለቲካዊ ሕቶታት ዝምርኮስ ጥራይ ሓበሬታ ከም ዝነበረ እምበር ብዛዕባ መነባብርኡ፣ ብዛዕባ ጥርናፍኡ፣ ብዛዕባ ኣብቲ ዝነብሮ ዘሎ ከባቢ እንታይ ይኸይድ ኣሎ ብቋንቋኡ ክረኽበሉ ዝኽእል፣ ንመነባብርኡ ከቃልሉ ዝኽእሉ ሓበሬታታት ምርካብ ግን ተጸጊሙ ከም ዝነበረ እውን ጥራይ ዘይኮነ ዳርጋ ዘየለ እውን ክበሃል ይከኣል። ንሕና እውን ንገዛእ ርእስና ኣብ ከምዚ ነዊሕ ዝረኣናዮ ነገር ስለ ዝነበረ፣ እዚ ሃጓፍ እዚ ክማላእ ኣለዎ ካብ ዝብል፣ ከም ናይ ሓበሬታ ሰባት እውን ነዚ ዓውዲ እዚ ክንሪኦ ኣለና ኢልና። ኣልኮምፒስ ትግርኛ ክጅምር ከሎ ኣቐድም ኣቢሎም ኣልኮምፒስ ብዝብል ሽም ቋንቋ ዓረብ ጥራይ ዝንቀሳቐስ ትካል ነይሩ። ምስዚ ትካል እዚ፣ ብፍላይ ከዓ ምስ ሓላፊ እዚ ትካል ዶክተር ማሕሙድ ኣግሓ ምርድዳእ ብምግባር፣ ብሽርክነት ናይ ትግርኛ ክፍሊ ክንጅምር ተገይሩ። እዚ ክንጅምሮ እንከለና ሓደ ወፍሪ ካይድና፣ ኣነን ካልድን ማለት እዩ። እዚ ወፍሪ እዚ ከዓ ናብ ትግርኛ ተዛረብቲ ዝቐንዐ ጉዳይ ነይሩ። ናይ ሎሚ 2 ዓመት፣ ልዕሊ 2 ዓመት ጌርና ኣለና። ብርግጽ 2 ዓመት ምሳና ዝጀመሩ ሰባት ነይሮም። በዚ ኣጋጣሚ እዚ ክገልጾ ዝደሊ፣ ጀሚሮም ዝገደፍዎ እውን ኣብቲ ምምስራት ምሳና ሰባት ነይሮም እዮም። ብዘይ ምቁራጽ ዝቐጸልና ግን ኣነን ካልድን ኮይንና ኣብዚ ደረጃ እዚ በጺሑ ኣሎ። ስለዚ ኣመሰራርታ ናይ ኣልኮምፒስ ትግርኛ ነዚ ይመስል ብሓፈሽኡ። ኣብ ዝቕጽል እዋናት እውን ከነብርሆ ክንፍትን ኢና፣ ሕቶታት እንተሎ ኣብዚ ጉዳይ እዚ። ኦኬ፣ ኣልኮምፒስ ትግርኛ ተመስሪታ ከም ዝበልካዮ፣ ካብ ተዓዘብትና ኸ እንታይ ዓይነት ተቐባልነት ነይርዋ ትብል? እዋ፣ ጽቡቕ ሕቶ። ንሕና መጀመርያ ከም መዕቀኒ ዝተጠቀምናሉ፣ ኦኬ፣ ከምዚ ክንጅምር ኢና፣ እዚ ዝዓይነቱ ትሕዝቶ ክንጅምር ኢና። ክንጅምር እንከለና እቲ ህዝቢ ከመይ ይቕበል፣ እቲ ሕብረተሰብ ከመይ ይቕበል ዝብል መሰረታዊ ነጥቢ ነይሩ። ምኽንያቱ እዚ ማዕከን ዜና እዚ ኣብ ተዛረብቲ ትግርኛ ብባህሪኡ ሓድሽ ዓይነት እዩ፣ ብቴክኖሎጂ እውን ሓድሽ እዩ። ምኽንያቱ ብማሕበራዊ ሚድያታት እዩ ዝመሓላለፍ፣ ድሕረ ገጽ ኣለዎ፣ ሬድዮ ኣለዎ፣ ቴሌቪዥን ኣለዎ፣ ማለት እዚ ንፍንዎ ዘለና መስመር ኣሎ። ቋንቋ ዓረብ እኳ ካባና ቁሩብ ነዊሕ ተመክሮ ስለ ዝጸንሖም ጋዜጣ ከይተረፈ ኣለዎም። ስለዚ እዚ እንድሕር ጌርና እቲ ግብረ መልሲ ናይቲ ሕብረተሰብ ወይ ከዓ ትግርኛ ተዛራቢ ሕብረተሰብ ኣብ ሽወደን ይኹን ብሓፈሽኡ ኣብ ኤውሮጳ፣ ኣብ ጎረባብቲ ሃገራት ከዓ ብፍላይ ኖርወይ፣ ዴንማርክ ዘለዉ ከመይ ክኸውን እዩ ዝብል ሕቶ ነይሩና። ንሱ መበገሲ ክኾነና ይኽእል እዩ። ክንቅጽል ኣይንቕጽልን፣ እቲ ግብረ መልሲ ናይ ተዓዘብትና ኣገዳሲ ነይሩ። ንሱ ምስ ጀመርና እቲ ግብረ መልሲ ዝረኸብናዮ ካብ ትጽቢትና ወጻኢ እዩ ነይሩ። ኣዝዩ ኣገዳሲ ነገር ከም ዝጀመርና፣ ብዙሓት ተዛረብቲ ትግርኛ ኣዝዮም ተጠቀምቲ ናይዚ ማዕከን እዚ ከም ዝኾኑ፣ ንሕና ጥራይ ዘይኮናስ እቶም መሻርኽቲ ኮይኖም ምሳና ዝሰርሑ ዝነበሩ ክጅምሩ ከለዉ ይኹን ዋላ ኣብዚ እዋን እዚ እቲ ናይ ተዓዘብቲ ትራፊክ ምስ ረኣዩ ኣዝዮም እዮም ተመሲጦም። ብዛዕባ ትሕዝቶና እውን ክሓቱን ክፈልጡን ጀሚሮም ማለት እዩ። ስለ ዝኾነ እቲ ዝተዋህበና ግብረ መልሲ፣ እቲ ዝረኸብናዮ ግብረ መልሲ ካብ ተዓዘብትናን ተኸታተልትናን ንኽንቅጽልን ኣብዚ ደረጃ እዚ ንኽንበጽሕን ወሳኒ ነገር እዩ ነይሩ። ስለዚ ኣዝዩ ጽቡቕ፣ ካብ ትጽቢትና ወጻኢ ኢና ግብረ መልሲ ረኺብና። ኦኬ፣ ጽቡቕ። ብዛዕባ ኣልኮምፒስ ትግርኛ፣ ማዕከን ኣልኮምፒስ ትግርኛ ናብ ሃርሞኒ ሜድያ ዝቕየረሉ መገዲ ሕጂ ኣብ 2021 ኣብዚ ዝሓለፈ ናይ ቪድዮ ዝረኣናዮ ኣብኡ መግለጽታት ተዋሂቡ ነይሩ። ነዝን ካልእን ከ ከመይ ይመስል? እወ፣ ከምዚ መግለጺ ዝረኣናዮ እቲ መስርሕ ክግምገም ስለ ኩሉ ግዜ መስርሕካ ክትግምግም ኣለካ። ዝኸድካዮ መገዲ እንታይ ይመስል፣ ኣየኖት እዮም እቶም ዕንቅፋታት፣ ኣየኖት እዮም እቶም ሓያላት ጎድንታት፣ ኣየኖት እዮም ከ ክምዕብሉ ዘለዎም ጎድንታት ዝብሉ ሕቶታት ክትምለሽ ኣለካ ኣብ ዝኾነ ጉዕዞ። ግደፍ ዶ ማዕከን ዜና ማለት እዩ፣ ተራ ህይወት እውን ከምኡ እዩ። ንሕና ክንግምግም ኢና ጸኒሕና፣ ብፍላይ እዚ ዝሓለፈ ሓደ ዓመት ከመይ ክንገብር ንኽእል፣ ብኸመይ ዓይነት መገዲ ክንንቀሳቐስ ንኽእል ዝብሉ ሕቶታት እንዳረኣናዮም ኢና መጺና። እንዳረኣናዮም ክንመጽእ እንከለና እንዳማዕበልካ ክትከይድ ስለ ዘለካ፣ ንቕድሚት እንዳሰጎምካ ክትከይድ ስለ ዘለካ፣ ዘይሸፈንካዮ ጉዳያት ክትገብር ክትዓምምን ስለ ዘለካ፣ ነዚ ሕቶታት እዚ ግድነት እዩ ክንምልሾ ጀሚርና ማለት እዩ። ሓደ ካብቲ ክንድመለሽናዮም ሕቶታት ሙሉእ ብሙሉእ ናይ ትግርኛ ትካል ክንገብር ንኽእል ዶ? ንሕና ብዝመረጽናዮ ስም ካብ ሽርክነት ወጺና ክንከይድ ንኽእል ዶ? እወ ንኽእል። እንታይ እንታይ ክማልኡ ኣለዎም፣ እዚኦም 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 ክማልኡ ኣለዎም ኢልና ዝረኣናዮም ኩሎም ናይ ውሽጥን ናይ ደገን ክማልኡ ዘለዎም ነጥብታት ነይሮም። ንዕኦም እንዳማላእና ኣብዚ ውሽጢ ዓመት ጎኒ ጎኒ ናይቲ ገምጋምና ክንከይድ ጸኒሕና። ሓደ ካብቲ ዝገምገምናዮ መሰረታዊ ነጥቢ፣ ንሕና ከም ኣልኮምፒስ ትግርኛ ኣብ ሽወደን መሰረትና ጌርና፣ ጎረባብቲ ሃገራት ኖርወይ፣ ዴንማርክ፣ ፊንላንድ፣ ካልኦት ካልኦት ኣብዚ ቀረባና ዘለዉ ዝያዳ ተኸታተልትና ኣብ ከምዚ፣ ምኽንያቱ እቲ ንፍንዎ ዝነበርና ዓውዲ ሽወደን መሰረት ዝገበረ እዩ ነይሩ። ግን ሽወደን ይኹን ካልኦት ሃገራት ኣብ ኤውሮጳ ናይ ሕብረት ኤውሮጳ ሃገራት ከም ምዃነን መጠን፣ እዚ ኤውሮጳ እዚ ብሕብረት ዝሰርሕ ኣህጉር እዩ። እዚ ኣብዚ ክፍለ ዓለም እዚ ኸኣ ብዙሓት ትግርኛ ተዛረብቲ ወይ ንትግርኛ ቋንቋ ከም ዘረባ፣ ከም መራኸቢ ዝጥቀሙሉ ሕብረተሰብ ዘለውዎ ስለ ዝኾነ፣ ስለምንታይ ኢና ንሕና ኣብ ሽወደን ጥራይ ወይ ሽወደን ጥራይ ከም መበገሲ ተሓጺርና ንተርፍ? ንምሉእ ኤውሮጳ ዝሽፍን መደባት እንዳውጻእና፣ ንምሉእ ኤውሮጳ ልክዕ ከምቶም ኣብ ሽወደን ዝርከቡ ትግርኛ ተዛረብቲ ዝረኽብዎ ዘለዉ ናይ ሓበሬታ ጸጋ፣ እቶም ካልኦት ኣብ ኤውሮጳ ዘለዉ ኸ ስለምንታይ ክረኽቡ ዘይክእሉ ዝብል ሕቶ ሓደ ካብቲ ዝገምገምናዮ መሰረታዊ ነጥቢ እዩ ነይሩ። ስለዚ ካብ ኣልኮምፒስ ሃርሞኒ ዝብል ትካል ክንቅይር እንከለና፣ ምሉእ ብምሉእ ብትግርኛ ተዛረብቲ ዝውነን ኩሉ ረዳክሽኑ ወይ ከኣ ምድላዉ፣ ፍርያቱ፣ ፕሮግራም ኣሰራርሕኡ፣ ባህሉ፣ ኩሉ እዚታት ንትግርኛ ከም መዛረቢ ቋንቋ ዝጥቀሙ ኣብ ኤውሮጳ ዝቕመጡ ሕብረተሰብ ዝውነን ንምሉእ ኤውሮጳ ክኸውን ኣለዎ ዝብል ግምት ስለ ዘሕደርና፣ ብኡ መጠን ነዚ ካብ ሽወደን ጥራይ ዘይኮነ፣ ኣብ ሽወደን ማእከላይ ቦታና እዩ። ካብዚ ኢና ንብገስ። ስቱድዮና ኣብዚ እዩ፣ ማእከላይ ስቱድዮና ኣብዚ እዩ ዘሎ፣ ኩሉ ናይ ስራሕና ኩነታት እውን ኣብዚ እዩ። ሕጂ ግን መላእ ኤውሮጳ፣ ኣብ ኩሉ ከተማታት ናይ ኤውሮጳ ከኣ ተሓባበርትናን ምሳና ዝሰርሑን ብምትሕብባር ዝኸዱን ናይዚ ዓውዲ እዚ ክኢላታት ክህልዉና ኢልና ንመላእ ኤውሮጳ እዩ። ሕጂ እቲ ፍቓድ ናትና ንምሉእ ኤውሮጳ ሓድሽ ዝኾነ ምንቅስቓስ ኢና ጀሚርና ዘለና። ስለዚ ሃርሞኒ ሜድያ እዚ ንሪኦ ዘለና እዩ ምልክቱን ኣገባቡን እዛ ንሪኣ ዘለና ብኸምዚ ኣገባብ እዩ፣ ሕጋዊ ናትና ምልክት፣ መጸውዒ ሽምና ኮይኑ፣ ብግቡእ ፍቓድ፣ ናይ ስራሕ ፍቓድን ተዋሂብና ክንንቀሳቐስ ዘለና ኢና። ኣብዚ ዝመጽእ ዘሎ ዓመት ከኣ ኣብ ትሕቲ እዚ ዝብል ሽም ኢና ክነብል። እዚ ንሪኦ ዘለና ኣልኮምፒስ ትግርኛ ዝብል ኣብዚ ወርሒ እዚ ናይ መወዳእታ ታሪኽ ክኸውን እዩ። በዚ ሽም እዚ ተኪእና ከኣ ክንንቀሳቐስ ኢና። ሕጋዊ ምልክትና ኣብ ኩሉ ስራሓውትናን ንጥፈታትናን እዚ ምልክት እዚ ክኸውን እዩ። በዚ ከኣ ተፈሊጥና ከኣ እቲ ዝነበረ ስራሕና ገሊኦም ከም ዘለዎም እቶም ፕሮግራማት፣ ገሊኦም ከኣ ብዙሓት ሓደሽቲ መደባት ሒዝና ክንቀርብ ኢና ማለት እዩ። ጽቡቕ። ሃርሞኒ ሜድያ ካብ ኣልኮምፒስ ሜድያ እንታይ ፍልዩነት ኣለዎ? እወ፣ ካብ ሃርሞኒ ሜድያ ዝፈልዮ ሓደ ናይ ቅርጺ ፍልልይ ክህልወና እዩ። ንሕና ብሽርክነት ኢና ክንከይድ ጸኒሕና ኣብ ምስ ቋንቋ ዓረብ ዝኾኑ፣ ኣልኮምፒስ ንባዕሉ ካብ ዓረብኛ ቋንቋን ካብ ሽወደን ቋንቋን ተዳቒሉ ወይ እውን ተመዚዙ ኣል ዓረብ እዩ፣ ኮምፒስ ከኣ ሽወደን እዩ። ንውህደት ተባሂሉ ዝተወረደ ትካል እዩ፣ ከም ኣምር ማለት እዩ። ንሕና ካብዚ ዕላማታት ናይ ኣልኮምፒስ፣ ምስ ኣልኮምፒስ ክንጸርሐሉ ዝጸናሕና ዕላማታት ካብኡ ከይወጻና ንውህደት፣ ናይ ሰላም፣ ናይ ስኒት፣ ናይ ተወሃሂድካ ምንባር፣ ኣብ ስደት ዘሎ ሕቶታት ምስቲ ንነብሮ ዘለና ሕብረተሰብ፣ ኣብ ከባቢና ዘሎ ካልኦት ሕብረተሰብ ተሳኒኻ ትነብረሉን ኩነታት እዩ። እዚ ብሓፈሽኡ ዕላማ ምስ ኣልኮምፒስ እውን ከስርሓና ዝጸንሐ ዕላማታት ክንቅጽሎ ኢና። ግን ብናይ ትግርኛ ኣካይዳ፣ ብናይ ትግርኛ ቋንቋ ኣገባብን ኣምርን ብእኡ ሃርሞኒ ብዝብል ሽም ከነቐጽሎ ኢና። ስለዚ እቲ ፍልልይ ኣብ ቅርጺ ኣሎ፣ ኣብ ትሕዝቶና እውን ፍልልይ ክህልወና እዩ። ንኣብነት ኣልኮምፒስ ኣብ ሽወደን ንሽወደን ማእከል ዝገበረን ክኸዱ እዮም፣ ከምቲ ንሕና ክንሰርሖ ዝጸናሕና ኣብ ትግርኛ እውን። ንሕና ግን ብሸፈነ ወይ ከኣ ብፈነወታትና ንመላእ ኤውሮጳ ዘጠቓልል እዩ ክኸውን። ስለዚ ብዙ ፍልልይ ኣለና። ናይ ዕላማ ብዙሕ ፍልልይ የብልናን። ናይ ቅርጽን ናይ ኣገባብ ኣሰራርሓን ናይ ኣገባብ ኣካይዳን ግን ብዙሕ ፍልልያት ክህልወና እዩ። ጽቡቕ። ካብ ተኸታተልቲ መደብና ከማን ካብ ዝበልዎ ሃርሞኒ ሜድያ እንታይ እዩ? ንምንታይ እዩ ኸ ሃርሞኒ ሜድያ ተባሂሉ ብዝብል ሕቶታት መጺና ኣሎ። ንዕኡ ኸ እንታይ ክትምልሰና ትኽእል? ጽቡቕ ሕቶ እዩ እዚ እውን። ሓቂ እዩ፣ ሃርሞኒ ሜድያ ብቋንቋ ትግርኛ ብዙሕ ሃብታም ዝኾን፣ ትግርኛ ሃብታም እዩ። ንሓደ ቃል ናይ ላቲን ብብዙሕ መንገዲ ክትርጎም ዝኽእል ብዙሕ ሃብታምን ገፊሕን ቋንቋ እዩ ትግርኛ። ሓቂ እዩ፣ ብትግርኛ ስኒት ክንብሎ ወይ ሰላም ክንብሎ ወይ ምክብባር ክንብሎ ወይ ምውህሃድ ክንብሎ ይግባእ ነይሩ እዩ። ግን ኣብ ሓደ ክንክሕዶ ዘይንኽእል ሓቅን ክንቅበሎ ዘለና ክውንነትን ኣሎ። ኣብ ስደት ኢና ንነብር። ዝበዝሐ ሕብረተሰብ ናይ ካልእ ሕብረተሰብ ዝነብሮ፣ ኣብ መንጎ እዚ ዝበዝሐ ሕብረተሰብ ኢና ንሕና ንነብር ዘለና፣ ዋላ ብደረጃ ኤሮጳ ይኹን። ስለዚ ኣክንዲ ብትግርኛ ቃል ኣውፂእኻ ንኸተብርህ ኩሉ ግዜ ሃልኪ ትኣቱ፣ በቲ ናይ ዝበዝሐ ሕብረተሰብ ቋንቋ ቃልን ተጠቂምካ ነቲ ዝበዝሐ ወይ ከዓ ነቲ ዝወሓደ ናይ ትግርኛ ተዛረብቲ ብቋንቋኦም ጌርካ ብቐጻሊ ምግላጽ ኣገዳሲ ይኸውን። ስለዚ እዚ ሃርሞኒ ተባሂሉ ብቋንቋ ላቲን ዝተጠቀምናሉ መሰረታዊ ምኽንያት ንኣነባብራ ማእከላትና ኣብ ግምት ብምእታው እዩ። ብትግርኛ ትርጉሙ ግን ንምክብባር እዩ፣ ንሓቢርካ ምንባርን ንውህደትን ነዞም ኩሎም እዚኣቶም ናይ ትግርኛ ቃላት ዝውክል ቃል እዩ እዚ ሃርሞኒ። ኦኬ፣ ጽቡቕ። ኣብ ኣልኮምፒስ ሜድያ ነመሓላልፎ ነበርና ብዛዕባ ዜና፣ ዜና መጽሔት፣ ከምኡ እውን መደብ 50 ደቂቕ ነይሩ። ሃርሞኒ ሜድያ ኸ ካብኡ ስፍሕ ዝበለ መደባት ሒዛትና ትቐርብ ኣላ ድያስ ወይስ እቲ ዝነበረ ጥራሓ ሒዛ ትቐርብ ዘላ? ብዛዕባኡ ኸኣ ገለ ክትብለና። ጽቡቕ ሕቶ ሙና። እዚ ኣገዳሲ ሕቶ እዩ። መልሲ እውን ክረክብ ዘለዎ ነገር ስለ ዝኾነ ሓቂ እዩ። ካብ ኣልኮምፒስ ናብ ሃርሞኒ ሚድያ ከም ዘለዎም ዝሰጋገሩ መደባት ክህልዉ እዮም። ንኣብነት እዚ ንስኺ ትመርሕዮ ዜና መጽሔት ከም ዘለዎ እዩ ክሰግር። ትሕዝትኡ ግን ክፈላለ እዩ። ንመላእ ኤውሮጳ ክሽፍን እዩ ብመጠን እቲ ኣካይድናዮ ዘለና ምቅይያር። ከምኡ እውን 50 ደቂቕ ዜናና እውን ብመጠን እቲ ዝጸንሖ ዝተወሰነ ደቃይቕ ናብ ዝሰፍሐ ክኸይድ እዩ ብመጠን እቲ ጂኦግራፊያዊ ናይ ፈነወ ሸፈነታትና። ስለ ዝኾነ ብኡ መጠን እዚኦም ዝኸዱ ፕሮግራም ከም ዘለዎም ክቕጽሉ እዮም። ምኽንያቱ ናይ ገዛእ ርእሶም ተዓዘብትን መልእኽትን ስለ ዘለዎም። ኣብ ርእሲኡ ኣብ ቀረባ ግዜ ናይ ስፖርት መደባት ክተኣታተዉ እዮም። ክልተ ናይ ዜና ናይ ስፖርት መደባት ክተኣታተዉ እዮም። ሓደ ናይ ዜና ፈነወ ስፖርት ሰሙናዊ ክህልወና እዩ። ሰሙናዊ ከዓ ሓደ ናይ ስፖርት ትንተናታት ክህሉ እዩ። ናይ ስፖርት ኩነታት ከመይ ከም ዝኾነ ኣብኡ ትንተናታት ሓደ ምድላው ተዳልዩ ኣሎ። ርእሱ ዝኸኣለ ናይ ምድላው ጉጅለ እውን ተዳልዩሉ ኣሎ። ካልእ ብዛዕባ ዝተፈላለዩ ዓቕምታት ኣብ ሽወደን ይኹን ኣብ መላእ ኤውሮጳ ዘለዉ ዓቕምታት ዘለዎም ኣብ ኣርት ድዩ ዝተፈላለየ ክኢላታት ትግርኛ ተዛረብቲ ዝቐርቡሉ ሓደ ሰፊሕ ናይ ዝርርብ ምይይጥን ናይ ምዝንጋዕን መደብ ክህሉ እዩ። ንሱ እውን ኣብ ግዜኡ ክላለ እዩ። ድሮ ምልላያት ዝተጀመሩ ፕሮግራማት ኣለዉ። ከምኡ ከምኡ እንዳበልና ብዛዕባ እዋናዊ ኩነታት ሰባት ኣብ ኤውሮጳ ብኸመይ እዮም ዝነብሩ፣ እንታይ እንታይ ክግበር ኣለዎ፣ ንምንታይ ነቲ ዘሎ ናይ ስደት ገድልታት ናይ ስደት ዕንቅፋታት ክሰጊርካ ክኽየደሉ ዝኽእል ናይ መግቢ ፕሮግራም፣ ኣመጋግባን ኣሳትያ መስተን ናይ ገዛእ ርእሱ ፍልጠትን ምህሮን ስለ ዘለዎ፣ ብዛዕባ ክዳንን ኣከዳድናን ኣበይ እንታይ ትኽደን ዝብሉ ብዙሓት ኣብ ብዙሓት ዓውድታት ብዙሕ ፕሮግራማት ክቕረብ ተዳልዩ ኣሎ። መቸም እዝግሄር ሓግዝ እዩ ዝበሃል። እወ፣ እንታይ ደኣ። ብተወሳኺ ኸኣ ኣብ ዓቕሚ ሰብና ኸ ከመይ እዩ? በዚ ድሩት ዓቕምና ዲና ክንከይድ ወላስ ክንውስኽ እውን ተኽእሎታት ኣለዉ? ብዛዕባ እዚ ኸ እንታይ ኣለዎ ክትብሎ እወ፣ ከምቲ ዝበልክዎ ኩሉ እንዳተመደበ መደባት ዝካየድ፣ ካብ ሕጂ ኣብ ኣልኮምፒስ ትግርኛ ክንካ ነካይዶ ዝጸናሕና ምስ ዓቕሚ ውስንነት ናይ ቁጠባ ሕቶታትን ኣብ ግምት ብምእታው፣ ብተወፋይነት ናይ ኩሎም ኣባላትና ስጋዕ ኣብዚ ደረጃ እዚ በጺሕና ኣለና። ልዕሊ ኩሉ ናተይን ናይ ካልድን ወፍሪ ጥራይ ዘይኮነ ናይ ብዙሓት ኣባላትና፣ ካባኺ ጀሚሩ ኩሎም ቶም ብድሕሪ ካሜራን ቅድሚ ካሜራን ኮይኖም ለይትን መዓልትን ኣብዚ ንኽበጽሕ ናይ ትግርኛ ማዕከን ዜና ዝጸዓሩ በዚ ኣጋጣሚ እዚ ብሓቂ ከመስግኖም፣ ብልቢ ከመስግኖም፣ ኣመስጊነ ከኣ ነመስጋኒ ክህቦም ኩሎም ትግርኛ ተዛረብቲ ተኸታተልትና ኣብዚ ደረጃ እዚ ማዕከን ዜናኹም ዝበጽሐሉ መሰረታዊ ምኽንያት ናይ ውሑዳት ሰባት ኣይኮኑን፣ ናይዞም ኩሎም ኣብዚ ብቕድሚ ካሜራን ድሕሪ ካሜራን ዝረኣኹሞምን ዘይረኣኹሞምን፣ ምሳና ዝቐጸሉን ዝገደፍዎን ጻዕርታት ናይ ኩሎም እዩ ኣብዚ ደረጃ እዚ ኣብጺሕዎ ዘሎ። ስለ ዝኾነ፣ ንሕና ስጋብ ሕጂ ከነካይዶ ዝጸናሕና ቀንዲ ዘተኮርናሉ ነጥቢ መን እዩ ብዘየገድስ ትግርኛ ተዛራባይ ስልጠና ሓጸርትን ነዋሕትን ኮርሳት ብምሃብ ኣብ ብቕዓት ከጥሪ ክንገብር ኢና ጸኒሕና። ሕጂ ግን ንሱ ከም ዘለዎ ኮይኑ፣ ከም ቀዳምነት ከኣ ንኹሎም ክኢላታት ኣብ ደገ ምሳና ንኽሰርሑ ዝኽእሉሉ ባይታ ነጣጥሕ ኣለና። ንሱ ኣብቲ ግዜኡ ኣብዞም ዝመጹ ዘለዉ ኣዋርሕ ተወዲኡ እቲ ስራሕ ምስ ተወሰነ ዕድመ ከነቕርብ ኢና። ጻውዒት ናይ ስራሕ ቦታታት ምልክታታት ክንገብር ኢና። ስለዚ ክልቲኡ ተደማሚሩ እንዳሰልጠንካ ሰባት ብቑዓት ምግባር፣ በቲ ሓደ ወገን ከኣ ምስ ብቕዓቶም ኣብ ደገ ዘለዉ ናብ ማዕከናትና ክሳተፉሉን ክሰርሑሉን ዝኽእሉ ኩነታት ከነመቻችእ ኢና። እወ፣ በዚ ዓይነት መንጽርሲ፣ ሰልጢኖም ክኣትውዎ ዝኽእሉን ስልጡናት ሰልጢኖም ዝጸንሑን ንኽልቲኦም ዝውክል እዩ ማለት እዩ ክኸውን። እወ፣ ንኽልቲኡ መስመር ክፉት ክንገብሮ ኢና። ኦኬ፣ ጽቡቕ። ካብ ሕጂ እውን ተዳልዮምሉ ክጸንሑሲ፣ ኣናውንስ ካብ ሕጂ እውን ኣድላዪ እዩ ክግበር እዩ፣ ዝመስለኒ። ክግበር እዩ። ኦኬ፣ ጽቡቕ። ብዛዕባ ሃርሞኒ ሜድያ ኣብ ዝመጽእ 2021 ከምቲ ዝነበረቶ መዓልታዊ ድያ ዜና ከተቕርብሲ፣ ዋላስ ከምቲ ዝነበረቶ ሕልፍ ኣብ ሳልስቲ ሳልስቲ? ብዛዕባ እዚ ኸ እንታይ ኣሎ ሓድሽ ለውጢ? እወ፣ ሓሳብ ኣሎ። ማለት ሓሳብ ኣሎ ክንብል ከለና ኣብ ግምት ነእትዎ ኣሎ፣ ምስ ዓቕምታትና፣ ምስ ቁጠባዊ ትሕዝቶ፣ ምስ ኩሉ ኩነታትና ኣብ ግምት ብምእታው ዝሓዝናዮም መደባት ኣለዉ። ንኣብነት ዜና፣ ብዙሓት ተዓዘብትና ብተደጋጋሚ ዝብልዎ ነገር ኣሎ። መዓልታዊ ክትገብርዎ ተትኽእሉ ጽቡቕ ነይሩ እዩ። ጽቡቕ እዩ። መዓልታዊ ዜና ክትረክብ ኣለካ። መዓልታዊ ጥራይ ዘይኮነስ ሰሰዓት እውን፣ ኣብ መዓልታዊ ጥራይ ዘይኮነስ ኣብ ሰሰዓት እውን ዜና ክፍኖ ጽቡቕ እዩ። እሱ ምስ ዓቕምታትናን ኩነታት ድሩትነትናን ብግምት ብምእታው ኣብ ነዊሕ ዝሓዝናዮ መደብ እዩ ዘሎ። ንሕጂ ግን ልክዕ እቲ ዘለዎ ቅርጺ ናይ ዜና ኩነታት ኣብ ሰሙን ሰለስተ ግዜ፣ ሶኒ፣ ረቡዕ፣ ዓርቢ ዜና መጽሔት ናይ ዝርርብ መደብ ተኣታትዩ ኣሎ። ኣብ ቀዳመ ሰንበት ዝግበሩ ናይ ትምህርቲ መደባት ኣለዉ። ዌብሳይት ኣሎ ብዓብዩ። ኣብ ዌብሳይትና እውን ብዙሕ ሓበሬታታት ኣብዚ ዝቕጽሉ መዓልታት ብዙሓት ሓበሬታታት ክወሃቡ እዮም። ሬድዮ ብኸመይ ይቕጽል፣ ዌብሳይት ብኸመይ እዩ ዝቕጽል ዘሎ፣ ሽሙ እንታይ ክኸውን እዩ፣ እቲ ኩሉ ሃርሞኒ ቀንዲ ሽምና እዩ። ማዕከን ዜናና እውን harmonymedia.se እዩ ክኸውን፣ ኣክንዲ ኣልኮምፒስ ትግርኛ ዝብል ዝነበረ harmony.se፣ harmonymedia.se ይኸውን። ሬድዮ ኣሎ፣ ኩሉ እዚታት እዚኦም ብምሉኦም ንሓድሕዶም እንዳተማላልኡ፣ ንሓድሕዶም ጉድለታት እንዳተሸፋፈኑ ክኸዱ እዮም። ኣብ ርእሲኡ ዝተኣታተዉ መድረኻት ኣለዉ። ናይ ዝርርብ መድረኻት፣ ናይ ስፖርት መደባት ገለ ስለ ዘሎ፣ ሰሙን ሙሉእሲ እቲ ሰብሲ ካብ ሃርሞኒ ሚድያ ከይተፈለየ እዩ ክጸንሕ። ኦኬ፣ ጽቡቕ። እዚ ሓደሽቲ መደባት ከ ኣብ ቲቪን ኣብ ሶሻል ሜድያን ጥራሕ ድዩ ክብል፣ ዋላስ ኣብ ሬድዮ ከላይ እዩ ሓድሽ ምቅይያራት ክመጽእ? እወ፣ ሕጂ ሬድዮ ከምቲ ዝድለይ ክድፍኣሉ ዝጸንሐ ነገራት፣ ኣብ ፈተነታት ዝጸንሐ ዓቕሚ ሰብ ድሩትነት ጸኒሕዎ እዩ። ሕጂ ናይ ሬድዮ ፕሮግራም ርእሱ ዝኸኣለ ጉጅለ ናይ ስራሕ ተፈጢርዎ፣ ኣጸቢቑ ካብቲ ዝጸንሖ ተበራቢሩ፣ ሃርሞኒ ሬድዮ ተባሂሉ ብትግርኛ ክፍነወሉ፣ ክፍኖ፣ ኣብ ፈነወ እዩ ዘሎ፣ ብኣልኮምፒስ ትግርኛ ዝብል ንሱ ክኸይድ፣ ኢንስታግራም ከምኡ፣ ዌብሳይትና ከምኡ፣ ኣብ ፌስቡክ ዘሎ ከበድቲ ንጥፈታት፣ ኣብ ፌስቡክ ዘሎ ንጥፈታትና ዓብዪ እዩ። ኣብ ዩቲዩብ ዘሎ ንጥፈታትና ብጣዕሚ ዓብዪ እዩ። ስለዚ እቲ ሰብ ብኹሉ መንገዲ ከምቲ ክስጋብ ሕጂ ብዚ 2 ዓመት ክገብሮ ዝጸንሐ ንትግርኛ ኣልኮምፒስ እንዳደገፈ ሽም ጥራይ ስለ ዝቕየር እቶም ኩሎም ተዓዘብትና ብኡ እንዳቐጸሉ፣ ብፍላይ ከኣ ሳብስክራይብ ኣብ ምግባር፣ ርእይቶታት ኣብ ምሃብ፣ ስምዒታቶም ኣብ ምግላጽ፣ በዚ ክሕግዙና ኣለዎም። ብፍላይ ከኣ ሕጂ ኣብ ሙሉእ ኤውሮጳ ኮይኑ ስለ ዘሎ፣ እዚ ማዕከን ዜና እዚ ናብ ረብሓ ናይ ኩሎም ተጠቀምቲ ክውዕለሉ ዝኽእል መንገዲ ናትናን ናይ ኩሎም ተዓዘብትና ስራሕን ክኸውን ኣለዎ ኢና ንብል። ኦኬ፣ እዚ ሃርሞኒ ሜድያ ካብ ተዓዘብትና ኸ ትጽበዮ ነገር ኣሎ ድዩ? እወ፣ ንሕና ካብ ተዓዘብትና ንጽበዮ ነገራት ሓደ እንታይ ኣሎ? ሃናጺ ነቐፌታ፣ ምክብባር፣ ብፍላይ ንሕና ከም ሓደ ከባቢ ዝመጻና ሕብረተሰብ ኣብዚ ዘለናዮ ኣህጉር ኤውሮጳ፣ ናይ ብሓቂ እቲ ብስነ ምግባር ዝተሃንጸ፣ ብምክብባር ዝተሃንጸ ባህልና፣ ኣካይዳና፣ ምቕሉልነትና፣ ውህደትና ከነረጋግጸሉ ንኽእል ኣዝዩ ጽቡቕ ማዕከን ዜና ስለ ዝኾነ፣ ንሕና ጥራይ ዘይኮንና ካልኦት እውን ዝዕዘብዎ ማዕከን ዜና፣ ዋላ ብቋንቋና ኣይኹን፣ ብቋንቋኦም ኣይኹን ንኻልኦት ዝዕዘብሉ፣ ዝሳተፍሉ መድረኽ እዩ። ብዙሓት ተዓዘብቲ ኣለዉ፣ ካብ ደገ ወጻኢ ዝኾኑ፣ ካባና ካብ ትግርኛ ወጻኢ ዝኾኑ። ኣጋጣሚ ኮይኑ ከኣ ትግርኛ ተዛረብቲ ጀርመናውያን ኣለዉ፣ ብጀርመን መበቆል ደሎ፣ ትግርኛ ተዛረብቲ እንግሊዛውያን ኣለዉ፣ ትግርኛ ተዛረብቲ ደቂ ፊንላንድ ኣለዉ፣ ድሮ ተኸታተልትና ዝጸንሑ ነዚ መደብ ናትና ማለት እዩ። ሽወደናውያን እውን ተዛረብቲ ትግርኛ ኣለዉ። ሽወደናውያን ኮይኖም ፈረንጂ ተዛረብቲ ትግርኛ ንቋንቋ ትግርኛ ዝጥቀምሉ፣ ንሳቶም እውን ተዓዘብቲ ናትና እዮም። ስለዚ እዚ ምክብባር፣ እዚ ጽቡቕ ባህሊ ናይ ትግርኛ፣ እዚ ጽቡቕ ባህሊ ናይቲ ቋንቋ ኩሉ ከነርእየሉን ከነንጸባርቐሉን ንኽእል፣ ኣብ ቋንቋና እሩማት፣ ኣብ ኣገባብ ኣወሃህባ ርእይቶታትና እሩማት፣ ኣብ ሃናጺ ነገር እነተኩረሉ ካብ ተዓዘብትና ንሕና ንጽበዮ ነገር እዩ። ልዕሊ ኩሉ ከኣ ከተባብዑና፣ ግብረ መልሲ ክህቡና ንቐጻልነትና ወሳኒ ስለ ዝኸውን፣ እዚ ካብ ተዓዘብትና ንጽበዮ ነገር እዩ። ጽቡቕ። ኣብ መወዳእታ ብዛዕባ ኣልኮምፒስ ናብ ሃርሞኒ ትቕየረሉ ምኽንያት ኢና ኣብዚ ኮፍ ኢልና ዘለና። ብዛዕባኡ ኸኣ ገለ ዝረሳዕክዎ ወይ ድማ ብሓፈሻ ክትብሎ ዝደለኻ፣ ኣገደስቲ ነጥብታት እዩ ዝበልካዮ ክትብል ናባኻ ውከሰካ። የቐንየለይ ሙና። ዳርጋ ኩሉ ዘለኒ እኳ ኣላፋሊፍክኒ ኢኺ፣ ግን ዝተረፈ ምናልባት ክህሉ፣ ከምቲ ኣብ መግለጺ ናይ ክፍሊ ምድላው ኣልኮምፒስ ትግርኛ ናብ ሃርሞኒ ምስግጋር ምኽንያት ብምግባር ዝሃብክዎ መግለጺ ምኽንያት ብምግባር፣ ንዓኺ ብዓፈሽኡ ንኹልኹም ኣብዚ ደረጃ እዚ ንኽበጽሕ እዚ ማዕከን ዘይተሓለለ ጻዕርን ዘይተሓለለ ተወፋይነትን፣ ብቑርን ብጸሓይን ከይሰልከኹም ናብዚ ደረጃ እዚ ንኽበጽሕ ዝገበርኩም ኩልኹም ኣባላት ብሓፈሽኡ፣ ንመሳርሕተይ ሓውና ካልድ ዓብዱ፣ ኣነ እውን ከምኡ፣ ከምኡ እውን ንኹሎም ናብዚ ንኽንበጽሕ ዘተባብዑና ናይ ቀረባን ናይ ርሑቕን ፈተውትና፣ ብቐንዱ ኸኣ ኩሉ ግዜ ትሕዝቶታትና ቀልጢፎም ብምርኣይ ክምዕዱናን ክእርሙናን ዝጸንሑ ኩልኹም ናይ ኣልኮምፒስ ትግርኛ ተኸታተልትና፣ ሕጂ ኸኣ ናይ ሃርሞኒ ሚድያ ተኸታተልትና ዝኾኑ ወይ ክኾኑ ትጽቢት ዘለና፣ ብፍላይ ሕጂ ንሙሉእ ኤሮጳ ኮይኑ ስለ ዘሎ ናብዚ ዘብጻሕኩምና የቐንየልና ንብል፣ ነመስግን ከኣ። ምትብባዖም ከይፍለየና ከኣ ብጣዕሚ ኢና ንጽውዕ። እዚ ዝብል መልእኽቲ እዩ ዘለኒ። ብዛዕባ እዚ ጉዳይ እዚ ከኣ ብቐጻሊ ብዙሓት መልእኽትታት ክህልወና ስለ ዝኾነ፣ ተስፋ ንገብር ከምዚ ዓይነት መድረኽ ከይጋደፈና። ኦኬ፣ የቐንየልና፣ ብጣዕሚ ኢና ነመስግን። ብሓፈሻ ከኣ ንሕና ኣብዚ መደብ እዚ ምሂርኩም ኣብዚ ከተብቅዑና ብምኽኣልኩም የቐንየልና፣ ብሽመይን ብሽም መሳርሕተይን የቐንየልና እንዳበልኩ፣ ኣብ መወዳእታ ብዛዕባ ልደት ከተመሓላልፎ ትደሊ ነገር ንዝህሉ ክውከሰካ። ክብረት ሃበለይ ሙና ሓፍትና። ኩልኹም ተኸታተልትና፣ ተኸታተልቲ መደብ ኣልኮምፒስ ትግርኛ፣ ከምኡ እውን ንቐጻሊ ተኸታተልቲ ሃርሞኒ ሜድያ ክትኮኑ ብሃንቀውታ ትጽበዩ ዘለኹም፣ ንሕና እውን ብሃንቀውታ ንጽበይ። ብምኽንያት ልደትን ሓድሽ ዓመትን ሰናይ ናይ ልደት እዋናት፣ ቅንያት ልደትን ሓድሽ ዓመትን ክኾነልኩም እንዳተመነኹ፣ ንኹሎም ቤተሰብ ከምኡ እውን ንኹሉ ተኸታተልትና በዚ ኣጋጣሚ እዚ ስለቲ ኩሉ እትገብሩልና ነገር ደጊምና ደጋጊምና ኢና ነመስግን። ብዘይ ናታትኩም ተሳታፍነት ስጋብ ሕጂ ክንህሉ ወይ ክንቅጽል ውሳነ ኣይምሃለወናን ነይሩ። ከምኡ እውን ኣብ ዝመጽእ ዘሎ ዓመት ብሃርሞኒ ሜድያ ከተተባብዑና ኣዚና ኢና ንደልይን ንጽበይን እንዳበልኩ ብወገነይ ዘለኒ ቃል በዚ ወዲኤ ኣለኹ። ክብረት ሃበለይ። የቐንየለይ መሓሪ። ክቡራት ተኸታተልቲ መደብና፣ ደጊመ ርሑስ በዓል ልደት፣ ቅንያት ልደትን እንዳበልኩ፣ ናይ ሎሚ መደብና ኣብዚ ንዓጹ። ኣብ ዝመጽእ ሰሙን ብተመሳሳሊ መደብ ክሳብ ንራኸብ፣ ሰላም ቅነ። ዘሐጉስ ብስራት ካብ ኒያና ሓበሻ ስቶር። ባህላዊ ናፍቖትኩም ንምምላእ፣ ዘፈልፈል ምስ ዝብል እንጀራ፣ ባህላዊ መግብታት ሽሮን በርበረን፣ ቆሎን ጥሕንን፣ ከምኡ እውን ውዱእ ጣፍን መሸላን ኣዳሊና ኣለና። መዓስ እዚ ጥራይ፣ ዝተፈላለዩ መጻወቲ ቆልዑ ምስ ባህላዊ ክዳን ከም ዕባያ፣ ሕጃብን ካልኦት ባህላዊ ክዳውንትን ተዳልዩልኩም ከም ዘሎ ነበስር። ኣድራሻና ፊትያ ቬገን 9 ምዃኑ እንዳገለጽና ብደሓን ምጹ።